አልገባም ሲሉት የነበረውን የኤርትራ ሰራዊትን ይውጣልንም ብለዋል። ክወፃልና ኣለዎ ዝብል ሓሳብ መፂኡ ኣሎ ማለት እዩ። ጸሚድናያ ሰሀ ንኣብያ ክነውርዶ ሕልሚ ጥራይ። ዋ፣ እንታይ ክገብረልኪ ደሊኻ ኣብዚ ንላዕሊ? ኢሳያስ ውሕጅ ትመጾ ኣላ እሞ፣ እታ ውሕጅ መመለሲ ትግራዋይ ዘይሓዘ ክምልሳ ስለ ዘይኽእል። ሓሳዊ ተጻማዳይ፣ ሓሳዊ ዓራቓይ፣ ኩሎም ካብ ተግባሮም። ሻዕብያ ድዩ ሃገር ክበካ? ክልል ምዃንካስ የሕመኒ ኣሎ እኮ እዩ ዝብለካ ዘሎ። ዋላ ቀይሕ ምንጻፍ ጌርና ተቐቢልናዮ ኮሪዐ ንዝብል ዓይነት ሰብ ምንም ኢኻ ክትገብሮ ዘይትኽእል እሞ። ህዝቢ ኤርትራን ህዝቢ ትግራይን እየ ዝብል ዘለኹ። ሰላም ክገብር ከሎ ዘጉርዖ ሰብ ብናቶም ኲናት ዝረብሕ ዝነበረ ጥራይ እዩ። ሲምፕል። ንስኻ ሕጂ ካብ ህግደፍ ዝመጸካ ዝነበረ ጥቕምን ጥቕማ ጥቕምን ምእንታን ጠጠው ከይብለካ እምበር። يا جماعة الخير ተጋሩ በጃኹም ነዚኣ መድህን ሃቡና፣ ነዚ ደንቆሮ እዚ ውሰድዎ ኸዓ። ዘይናትና ኣይንደልን፣ ናትና ኸኣ ኣይንህብን ማለት እዩ። እዚኦም ከኣኒ ኣብታ ክሳድ እዮም ዝጋገዩ። ትኽክል እዩ። ብዙሓት ኣብ ክሳድ በጺሖም ዝተጋገይዎም ጌጋታት ስለ ዝረኣና። ምስ ጎረቤትካ ክትበኣስ ትኽእል ኢኻ። ንዘለኣለም እንዳተቓተልካን እንዳተጻላእካን ግን ክትነብር ኣይትኽእልን ኢኻ። ጎረባብቲ ጥራሕ ኣይኮናን፣ ኣሕዋት ህዝብታት ኢና። ህዝቢ ኤርትራ ከ መዓስ እዩ ናቱ ምርጫ ክስማዕ? መዓስ እዩ ተቐቢልዎ ድዩ ነዚ? መንግስትን ህዝብን ኤርትራ ስለ ዝሰርሐ፣ ስቕ ኢልና ንርኣዮም፣ ስቕ ኢልና ርኢናዮም ኣይኮንናን ንስዕሮም ዘለና፣ ኣንታ በጊዕ። እታ ሰላምሲ፣ እታ ንሶም ዝበልዋስ ኮይና ኢሉ እኮ እዩ ዝናደድ፣ ገለገሊኡ ሰብ ማለት እዩ። ዋግኡ ግን ኩሉ ሰብሲ ክረክብ እዩ። ነዛ ሃገር እዚኣ ክንደይ ዋጋ ከፊሉ እዩ ብዓቕሙ። ወላ እንተ ትጋገ ነይሩ ሸለል ክበሃል እዩ ዝግብኦ እምበር። ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ? ክቡራትን ፍቱዋትን ተኸታተልቲ ሽደን ሪኣክትስ ዋን። ደሓን ኢና መቸም፣ እስኻ ከመይ ኣለኻ? ኣነ ብወገነይ እግዚኣብሔር ይመስገን ሰላም እየ ዘለኹ። ንስኻትኩም ከ ከመይ ኣለኹም? ደሓና ዲኹም? ከምዚ ኸማይ ከም እትህልዉ ሰላም፣ ራህዋ፣ ምስ ቤተሰብኩም፣ ኩሉ ኣብ ትሰርሕዎ ቦታ፣ ምስ ትፈልጥዎ ወዲ ሰብ ትገብርዎ ዕላላት ብምሉኡ ጸጽቡቑ ከም ዝኾነ ተስፋ ይገብር። ሕጂ እውን ከምኡ ዘይኮነ ማለት እዩ። ብዝተፈላለየ ምኽንያት ዝኾነ ጸገም ገጢሙኩም ኣብ ጸገም ክትህልዉ ትኽእሉ ኢኹም። Tomorrow is another day ኢና ንብል ማለት እዩ። ጽባሕ ካሊእ መዓልቲ ስለ ዝኾነ ክንወጾ ኢና እንዳበልና ናብ ናይ ሎማዓንቲ ቪድዮ ኢና ሒዝናኩም ንሰግር። እሺ። ናብ ናይ ሎማዓንቲ ቪድዮ ኣዝዮም ብጣዕሚ ደስ ደስ ዝብሉ ትሕዝቶታት ዘለዎም ቪድዮታት ኣለዉ እንድዮም። ንስኻትኩም ትገብሮ ኩሉ ግዜ ሳብስክራይብ፣ ላይክ፣ ኮሜንት ኤንድ ሼር ምግባርኩም ኣይትረስዑ ክብለኩም እየ ዝደሊ። ቀጽል ኣቢልና ድማ ማለት እዩ ሃነጽቲ ዘበሉ ርእይቶታት ነንብበሉ ሰዓት እዩ። ናይሰር ቲዩብ እንታይ ኢልኒ? ነቲ ፖዘቲቭ ርእይቶ ጥራይ እንዳመረጽካ ኣይተቕርብ፣ ነቲ ነገቲቭ ርእይቶ እውን ፍተዎ፣ ንነብስኻ ኣይትንኣድ ኢልኒ ማለት እዩ። ሓራይ ውዳሴ ከንቱ ከይኾነካሲ ንነብስኻ ናእዳ ኣይተብዝሓላ ከም ምባል ገይረ ኣነ ዝወስዳ ማለት እዩ። እሞ ኣነ ኸኣ ኣይኮንኩን ንኢደያ፣ ሰማዕተይ ክቡራትን ፍቱዋትን ይግብኦ እዩ እንተ ኢሎም ማለት፣ ንሳቶም ዘኽበርዎ ማንም ዘሕስሮ የለን ኣብዚ ቦታ እዚ፣ ተረዲእካ ድዩ? ብዝኾነ ጸጽቡቕ ጥራሕ እንዳመረጽኩ ኣየቕርብን፣ እኳ ደኣስ ኩሉ ግዜ ስለ ዘቕርብ ነቶም ሕማቕ ዝዛረቡ ኣይተምጽኣልና እዮም ዝብሉኒ ንሳቶም። ሕጂ ሓድሽ ሰማዒ ክኸውን ስለ ዝኽእል፣ ንሕና ኸኣ ሓድሽ ሰማዒ ከምቲ ባህሊ ወለድና ማለት እዩ፣ ጋሻ ክመጽእ ከሎ መጺኻ ኣለይ ዶ እተውታ ገዛ ናይ እግዚኣብሄር እዩ ኢልና ኢና ንቕበል ማለት እዩ። ስለዚ ባህሊ ወለድና እውን ከምኡ ስለ ዝኾነ ተጋጊኻ ክትከውን ትኽእል ኢኻ። ኩሉ ግዜ ተሰሚዕካዮ ምናልባት እዚ እዩ እቲ ሓቂ ማለት እዩ። ሓራይ ክንቅጽል ኢና። ካሰንጎ ከም ሶሎ ሚድያ ሻዕብያ ዘዋረድዎ ሰብ ኣይረኣኹን። ክቱር ጽልኢ ተጋሩ ሕጂ ናበይ ኢልዎ ማለት እዩ። በቃ ኣብ ውርድ ኣቢሎሞ መወዳእትኡ፣ መወዳእታ ከይዱ ከይዱ ክቱር ጽልኢ ነይርዎ። ኣብ ምጽራፍ እዩ ዝውዕል ነይሩ። ምጽራፍ እዩ ዝውዕል። ሶሎ ሚድያ ጥራሕ ኣይኮነን፣ ማዕበል እውን ከምኡ እዩ። እዚኦም ክልቲኦም ብሽቀጥቀጥቀጥቀጥ ዝበለ ኣካይዳ ካብ ዝነበሮም ሰባት እዮም። በቃ ንምንታይ ምዃኖም እውን ኣይፈልጥን። ምናልባት ከምዚኦም ማለት ኣፉ ዘይተኣንደበ፣ ኣንደበትና እኮ ሓደ ሓደ ግዜ ንጋገ፣ ግን ኩሉ ግዜ ስኢሎም በቃ ኣብ ልዕሊ ህዝቢ ዝጋገዩ ሰባት ኣነ ርእየ ኣይፈልጥን ነይረ፣ ነዚኣቶም ግን ይፈልጥ እየ ማለት እዩ። ብጣዕሚ ብጣዕሚ መነወሪ ተግባር ይገብሩ ስለ ዝነበሩ ማለት እዩ። Welcome to Shidden Reacts One. እሞ ኣብ ናይ ሎማዓንቲ ቪድዮ ንሪኦ ዘለና ሓሳብ ድማ ናይ በረኸት ሕልና ብኡ ክንጅምር ኢና ማለት እዩ። ካብ ኢትዮ ፎረም ሪከርድ ዝገበሮ እዩ፣ ንስማዕ። የብልጽግናው መንግስት ዲፕሎማት ኢሳያስ የአማራና ትግራይ ታጣቂዎችን አስተባብሮ ሊጥለን ነው አሉ። ከጥቂት ዓመታት በፊት አልገባም ሲሉት የነበረውን የኤርትራ ሰራዊትን ይውጣልንም ብለዋል። ሰራዊት ሻዕብያ ካብ ዓድና ክወፅእ ክኽእል ኣለዎ ኢሎም ማለት እዩ። ማለት ኣይኣተወን እዩ ተባሂሉ ነይሩ፣ ሕጂ ከዓ ክወፃልና ኣለዎ ዝብል ሓሳብ መፂኡ ኣሎ ማለት እዩ። እዚ ማለት እንታይ ማለት እዩ? ሓደ ምእታው ተኣሚኑሉ፣ ምእታው እንተተኣሚኑሉ ከዓ ብዙሓት መንገድታት ክመፁ እዮም ማለት እዩ። ካልኣይ ኣብቲ ዕርቅታት ይኹን ኣብቲ ገበናት ይኹን ኣብቲ ገለ ዝተገበሩ ፍፃመታት ብምልኦም ሽግር ሒዞም ከም ዝመፁ እንዳተፈለጡ እናሃለዉ ኮነ ተባሂሎም፣ ኮነ ተባሂሎም ማለት እዩ ንየማን ንፀጋም ዝተገድፉ ጉዳያት እንድዮም ነይሮም። ሕጂ ከዓ ብዙሕ ግዜ ጠሪዕናሎም ነርና፣ ዋላ ኢንክሉዲንግ ካብቶም ናትና ማለት እዩ። ገበናት ኲናት ኣይተፈፀመኩም እንዳተባሃለ ሓራይ ምእንቲ እታ መጎጎ ትሕለፍ ታንጭዋ እንዳተባሃለ ማለት እዩ። እታ መጎጎ ታንጭዋ ምስ ሓለፈታ፣ ታንጭዋ ንየ ምስ በፅሐት ክቐትላ እየ ዶ ከምኡታት፣ እዚ ስኢሉ ዘይረብሕ ማለት እዩ። ዘረባ ዋጋ የብሉን። እታ መጎጎ ኢልካ እውን እታ መጎጎ እውን ኣይደሓነትን ዘላ ማለት፣ እታ መጎጎና እታ ዓድና እንድያ። ንሳ እውን ከዓ ብዙሓት ተዋሳእቲ ብሕማቕ ዝዋስኡ ማለት እዩ መፂኦም ኣለዉ። እቲ ሓደ ፅምዶ መልክዑ ቀይሩ በዚ እዩ ዘምፃላ ዘሎ፣ ኩናት እዩ ዝስሕበላ ዘሎ ንሱ እውን ማለት እዩ። ካብኣቶም ከምቲ ንሪኦ ዘለና ናይ ሰላም ግበርዎ፣ ግደፉ፣ ናይ ዕርቂ ግበርዎ ክንብል ከለና ተኸፊቱ እያ ይበሃል ቦርደር። ኣበይ ማን ኣበይ ኣሎ እስኪ ተኸፈተ ዘይተሪእና? ህዝቢ ክሓልፍ ከሎ እንደሪእና፣ በቃ ክወፅእ ክኣቱ ከሎ ዘይተሪእና ዳ የለን። ተሓሶት ረእይዎ። እቲ ምሸት ምሸት ሲ በዚ ገይሮም መርዓ ይገብሩ ነይሮም፣ ዕዳጋ ይኸዱ እዮም፣ ቀብሪ እውን ይኸዱ እዮም። ምሸት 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 ተራእይዎም ዳ ይኸዱ እዮም ነይሮም። ትሕዝዎም እንተሎ እዮም መከራ ዘርክብዎም ነይሮም። እንታይ ኮይኑ ዳ ከፍቲ ዘይገብሩ ሕጂ? ከፍቲ ዘይገብሮ ተሓሶት ኣብኡ እዩ ዝጅምር ዘሎ ማለት እዩ። ኣካይዳ ከሎ ኩሉ ኩሉ እተወንዑ ኣይኣቱን ሰብ ከመይ ገይሩ ከኣቱ? ኣብቲ ውሽጢ ዘለዉ ኣተሓዘኻ ኮርሚድካ ኣሲርካ ዓዲ ቤት ማሕዩር ጥራሕ ጌርካዮስ ካብኡ ካሊእ ሰብ መፂኡስ ኣትዩስ ምሳኻ ክነብር ማለት እዩ ብሰላም። ከመይ ገይሩ እንታይ ኣሚኑ? ኣየና እቲ ሴፍቲ ማለት እዩ? ኣየና እዩ ሴፍቲ? ድሕንነት ዝበሃል ኣሎ፣ ነፃነት እምነት ሃይማኖት ዝበሃል ኣሎ። ኣብዚ ኣብ ኢትዮጵያ እንድሕር ኮይንካ እኮ ነፃነት እምነት ሃይማኖት ዝበሃል ኣሎ እዩ። ሕጂ እዩ ነገራት ተፈሓጠርጠር ኢሉ እምበር ማለት እዩ። ኣብቲ ዝሓለፈ ንሕና ገለ ክንነብር ከለና ንስኻ ኣብ መንገዲ ከይድካ ዋላ ክትሰብኽ ትኽእል ኢኻ፣ መፂኻ ትሪኦ ትኽእል እዩ። ዋላ ሕጂ እውን ምስ ዝኹለይ ጋዕገልጠም ማለት እዩ ኣብዚ ዓዲ ብዝሓሸ መልክዑ። ሕጂስ ንዑ እተው መመሓላለፍስ ክፈቕደልኩም እየ ኢልና። ኪዱ በቃ ሓገዝ ይኹን ገለ ይኹን ብተግባር እዩ። ከምታ ውፉይ ዝበላ ማለት እዩ፣ ኣምፃየ እንተንሰርናዮም ኣይንቐበልን እንተኢልና ክትርኢ ማለት እዩ። ጠሚዎ ሰብ እንዳተባሃለ እንተሎ ክነምፅእ ኢና ተስፋ። ንባዕልኻ እውን የብልካን፣ ህዝብኻ እውን ንባዕሉ። እቶም እሱራት እውን ፍትሕዎም፣ ፍትሕዎም እቶም እሱራትኩም በቃ፣ እቶም ብፍላይ ከዓ እቶም ብፖለቲካ ተኣሰሩ ኢና ንብል ዘለና ማለት እዩ። ገበን ዝገበሩ የበልኩኻን ከዓ ፍትሓዮም። ስቴክሆልደራት እውን እትውዎም፣ ተቃወምቲ ኢና ገለገለ ዝብሉ ሓሳብኩም እንታይ ኢልኩም ሰሚዕኹም ናብ ፅምዶ እትውዎም። ካብኡ ዳሕራይ ሓቀኛ ዕርቂ ክኾነልኩም። እንተዘይኮይኑ ሓሲኹም ኣጭበርቢርኩም ንዕረቕ ኣለና ኢልኩም ንዓና ተጭበርብሩና። እንታይ ከመይ ጌርና ክንሕግዘኩም? ከመይ ጌርና ክንሕግዘኩም? እንታይ ርኢና? ካብ ተግባሮም ትፈልጥዎም ኢኹም እዩ ዝብል። ዋላ እቶም ሓሰውቲ ነቢያት እውን ክመፁ እንድዮም፣ ካብ ተግባሮም ኢና ክንፈልጦም ሽዑ ማለት እዩ። ሓሳዊ ተፃማዳይ፣ ሓሳዊ ዓራቃይ ኩሎም ካብ ተግባሮም ፍሪኦም እንዳረኣኹም እምበር ተኹላ ናይ እንታይ ዝበሃል ናይ በጊዕ ኣጎዛ ተኸዲኖም ክመፁ ዝኽእሉ ኣካላት ከም ዘለዉ ንሕና እኮ ዋላ ብመፅሓፍና ፅሑፍ እዩ ፍሉጥ ናይ ብሓቂ ማለት እዩ። ናይ ሓሶት ሰላም ሲ ክህሉ የብሉን ኔቨር። እቲ ህዝብና እንታይ ገይሩ እንታይ በዲሉ ለከ እንታይ ድና እንታይ ዶ ጌርና ኢና ንሕና ማለት እዩ። ንሕና እኮ ዝገበርናዮ ነገር የለን። ወየዳ እዩ እምበር ኣይወረድካ ዝበሃል። ዓዲ ከድሕን ዘይኮነን እዩ ዝዕጠቕ ዘሎ፣ ንፎቶ ክለዓለሉ ወይ ዝኾነ ድዩ? እንተኾንኩም ምዕራብ ዘይተምልሱ እንድሕር ንስኹም ሰባት ኮይንኩም TDF ትብለን ዘለኻ ዳዊት ሲ ንስኻ ሲ እንተኾንካ ብዛዕባ ምዕራብ ምምላስ ዘይትዛረብ ኣብዚ መፅኻ ካብ ትዋጢ ዕጥቂ ሒዝኩም ደድሕሬና ክትዞረ። ንሕና ዕጥቂ የብልናን። ንሕና መልሓስና ዕጥቅና። ዕጥቂ ኣለና፣ ዕጡቕ እየ ኣብ ትግራይ ኣለኹ። እንታይ ደኻ ማተም ክትምጥሎ ደኻ እቲ ዕጥቂ ሒዝኻዮ? ፀላእ ዘይቲ ኣወል ስዒድ ኣብ ገዛኻ መፂኡ እናተጋናዘየኩም፣ እናደከረኩም፣ እናተፃወተኩም፣ እናጋፈዐኩም፣ ሓደ ሳራ ዘለዎ ሰብ ዘይረአና ዓጂብና ክንወስዶ ኢና እንዳበልኩም ፈሪሕኩምስ ሕጂ ንሕጂስ ፀሚድናያስ ንኣብያ ክነውርዶ። ሕልሚ ጥራይ፣ ሕልሚ ጥራይ። ርኢናኩም ኢና። ንዘይፈልጠኩም ተዓጠኑ፣ ባኮ ተዓጠኑ። ንዘይፈልጠኩም ብናልባት ነቶም ፅምዶ ዝበሃሉ ህግደፍ ገለ ከተታልልዎም ትኾኑ ኢኹም። ንዓይ ንፅርይቲ ትግራወይቲ ዘይሰርቕ ዘይዕምፅ ግን ሓደ ትግራዋይ ባህሊ ክንዲ እዚኣ ሳንቲም ከታልለኒ ኣይክእልን እዩ። ፅቡቅ ገይረ እየ ዝፈልጠኩም። ከምዚኣ ጥርጥር ኣቢልና። ሓራይ ኣይ ኣነ ጓራያ እንታይ እየ ዝብለኪ መስለኪ? እወ ምናልባት ኣቐይሞምኺ ተባኢስኪ ገለ እዚ ኩሉታት ክኸውን ይኽእል እዩ ማለት እዩ። ማለት ዝበፅሐኪ ሽግር ኣይፈለጥኩን ኣነ። ተዘይፈሊጠ ድማ ዝበፅሐኪ ፀገም ተዘይፈሊጠ ድማ ናይ ግድን ኣብቲ ናትኪ ፀገም ቦታ ኮይነ ክርድአልኪ ስለ ዘይክእል ምናልባት ዝበፅሐኪ ዝኾነ ነገር ክህሉ ይኽእል ክኸውን እዩ። ዳሕራይ ዋላ ይብፃሕኪ እውን ብስሩ ብጠቕላልኡ ከዓ ክቃወሞ ነቲ ኣተሓሳስባ እዚ ዝብል ዕንትር ብዝበለ ማለት እዩ ንምንባር እዩ ቃልሰይ ብዝብል መንገዲ ወፂእ ከለኹ ማለት እዩ። ግን ኣነ ብጣዕሚ ዝገርመኒ ዘሎ ሕጂ ሰጢጥኪ እዩ ዝኾነ ግዜ ሓደ ተቓላሲ ሓይሊ ንስኺ ናይ ኣፍ ተቓላሲት ኢኺ። ኣነ ንስኽን ዝፈለየና ነገር ደሓና ተሰማዕነት ነይሩኪ ማለት እዩ። ኣብቲ ግዜ ኩናት ንባዕሉ ብኣበርክቶ እውን ምስ ብርጌድ ንሓመዱ እውን ተንቀሳቒስኪ፣ ብኣፍ እውን ተቓሊስኪ፣ ብዙሕ እውን ፅዒርኪ ኢኺ ማለት እዩ። ብዙሕ ኣነ ክረዲትኪ ኣየስእነክን ስለ ዝተቓለስክሉ ማለት እዩ። ነቶም ተቓለሱ ሓይልታት ንሓደ ተጋዳላይ መፂኺ በተሓሳስባ ኣብ ዝኾነ ቲክቶክ ረኺብክዮ ገለ ግን ንስኻ እንታይ ትገብረለይ ኣለኻ ተዓጢቕካ እንታይ ትምህዘለይ ኣለኻ ገለ ገለ። ዋ እንታይ ክገብረልኪ ደሊኻ ኣብዚ ንላዕሊ? እንታይ ክገብረልኪ ሓደ ሰብ? ወይለ ናይ ባዕልኺ ግበሪ ንዒ፣ ናይ ባዕልኺ ግበሪ። ካብዚ እንድሓር ሓደ ሰብ ተቓሊሱ ህይወቱ፣ እግሩ፣ ኣካላቱ ዝዓበየ ኣብዚ መሬት እዚ ዝዓበየት ንሕና ኩሉ ፋሕጠርጠርን ፃሕተርተርን ንምንባር እዩ። ካብዚ ንላዕሊ ኣይፅሕርን ኣይግዕርን ኢሉ ስቕ ኢሉ ንዓኺ ማለት እዩ። ዝኾነ ነገር ተዝገብረኪ ምበልኪ ተቓሊሱ ኩሉ ነገር ዝወሃብ ሂቡ። እንታይ ዘይገበረ ሕጂ ተጋዳላይ? ምስ ተጋዳላይ እኮ ኣይኮነን ፀገም። ተጋደልቲ ኣይኮኑን ሽግር። ህዝብና ዘይተረድኦ ሓደ ነገር ኣሎ። ንሕና ኣብ ዓዲ ምምፃእ ዓድና ንክነምፃእ ማለት ትግራይ ከም ትግራይ ይኹን ዋላ ከም ሃገር ይኹን ከም ክልል ይኹን ኩሉ ንምምፃእ ፌል ኣይገበርናን ከም ህዝቢ ማለት እዩ። መን እዩ ፌል ገይሩና ንዓና ሒዙና ናብቲ ፀገሙ ክኣቱ ከሎ ተታሒዝና ሓንቲ እያ እታ መፃወድያ። ካብታ ገመድ ነዋሕ እያ፣ ንኩላህና እያ ትስሕበና መስለኒ። ከምኣ እየ ኣነ ዝርዳኣ ማለት እዩ። ናብቲ ሽግር መን እዩ ሒዝና ኣትዩ እንድሕር ደኣ ተባሂሉ፣ እቲ መራሒና ማለት እዩ፣ እቲ መሪሕነት እዩ ናብ ፀገም ፈጢሩልና፣ ብኡ ኢና ከዓ ናብ ሽግር ኣቲና እየ ዝብል ኣነ። ናብዛ ቅፅል ኣቢላ ዘላ ጉዳይ ከዓ ከይድና ክንሪኣ ኢና ማለት እዩ። ናብዛ ቀፂላ ዘላስ ንርኣያ እስኪ። ዋላ ማለት መፍትሒ ፀገም እንድያ። እሺ። መፍትሒ ፀገሙ እዮም ፅዋ ኢሳያስ እውን እንተኾነ ንሕና እውን ንቕበላ መፍትሒ ፀገምና ስለ ዝኾነት እዩ። ሓቂ እዚ ካሊእ ተኣምር የብሉን። ሕዚ ዘላ እዛ ፅምዶ ትበሃል ኢሳያስ ውሕጅ ትመፆላ እሞ ነታ ውሕጅ መመለሲ ትግራዋይ ዘይሓዘ ክምልሳ ስለ ዘይኽእል ትግራዋይ ይደሊ እዩ። ተጋሩ እውን ውሕጅ ትመፀና ኣላ እሞ ነታ ውሕጅ ንምምላስ ብድሕሬና ዝወቕዓና ሓይሊ ስለ ዘይንደሊ ምጥማር ምፅማር ተድልየና እያ ኢልና ኢና ንኣቶ ዘለና። እዚኣ እታ ተራኽበና ዘላ እምበር ናይ ብሓቂ ጀኒዩን ዝኾነ መንግስታት ብደንቢ ተራኺቦም ናይ ክልቲኡ። እዚኣ ማለት እሲ፣ ናይ ብሓቂ ጀኒዩን ዝኾነ መንግስታት ብክልቲኡ ገፅ ተራኺቦም ህዝብታት ተራኺቦም ዝግበር ኣይኮነን። ትመፀና ኣላ ሽግር ኢልና ሓሲብና ነታ ሽግር ክነድሕን ከዓ ኣቲናያ እያ እታ ዘረባ ማለት እዩ። እዚኣ እያ እቲ ሓቂ ኢልና ማለት እዩ። ኣነ ንሕና እንታይ ኢልና? ኣነ እንታይ እየ ኢለ ናይ ክልተ ኣካላት ኣይትግበርዋ ሽግር ይመፀና ኣሎ ብዝብል ጥራሕ ምፅማዱ ውፅኢቱ ክሳብ ክንዲ ዝኣክል ኣድማዒ ስለ ዘይኮነ እንተተፃሚድካ ዘይተርፈካ እንድሕር ኮይኑ ናይ ሕውነት ብዝተመልኦ ንሰላም ንዘላቂ እውን ማለት እዩ። ክሳብ ንሓደ ግዜ እናሓዋሩን እቲ ሓደ በዚ ተሰደድኩ በዚ ጠፋእኩ እንዳተባሃለ ጥይት ዝሰሓተሉ ዶብ ዘይኮነስ ኣብ መንገዲ ብሰላም ኣትዩ ብሰላም ሓሊፉ ማለት እዩ። ድልየቱ ዓዲጉ ገዚኡ ሸይጡ ነጊዱ ዝነብረሉ ቦታን መመላለሲ ዞባን ፍጠሩ ኢልናኩም። እዚኣ እታ ናትና ሕቶ ነይራ ማለት እዩ። ያው ግልፂ ስለ ዝገበርካልና ነመስግን። ኣብዚኣ እስኪ ንስማዓዮ። መንግስቲ ኤርትራ እዩ፣ ባይ ዘ ወይ መንግስቲ ኤርትራ እዩ። ኣብ ትግራይ ኩናት ክኽፈት ማዕረ ማዕረ ኣስተዋፅኦ ኣለዎ ምስ ኢትዮጵያ ማለት እዩ። ማዕረ ብሓደ ኮይኖም እዮም መኺሮሞ፣ ካብ መጀመሪኡ ብሓደ ኮይኖም እዮም ሰሪሖሞ፣ ብሓደ ኮይኖም ወሊዖሞ፣ ብሓደ ኮይኖም ኣጥፊኦምና። ሕዚ ኣብዚ እንታይ ክትዝብል ክተምፅእ ትኽእል ኢኻ? ኢትዮጵያ መንግስቲ ንሕና መንግስትና ኢልና ሒዝናዮ ዝፀናሕና እዩ ዝብል እዩ። ምስኡ ንዋጋእ ኣለና። ምስቲ ኮይኑ ንሳቶም ከዓ ክልቲኦም ንዓና ይወግኡ ኣለዉ ማለት እዩ። ስለዚ ኣብዚ፣ ስርዓት ኢሳያስ ምንም ዘይብል፣ ንህዝቢ ትግራይ ሕማቕ ዘይሓስብ፣ ነቲ ኩናት እውን ዘይሓሰበ፣ ስለ ዝተዓደመ ጥራሕ ዕድመ ኣሰኪፍዎ፣ ከምዚ ናብ ክርስትና ዝምፅእ ዓይነት ዕድመ ኣሰኪፍዎ ዝመፀ ስርዓት ጌርካ ምሕሳብ፣ እዚ ህዝቢ ትግራይ ምሕጫጭ እዩ ዝኸውን፣ ምቕላድ እዩ ዝኸውን እዩ። ድልየት ሻዕብያ ሲ ተፈሊጡ ዝሓደረ እዩ። ድልየት ሻዕብያ፣ ሻዕብያ ድዩ ሃገር ክበካ? ክልል ምዃንካስ የሕመኒ ኣሎ እኮ እዩ ዝብለካ ዘሎ። ክልል ክትኮን የብልካን እዩ ዝብለካ ዘሎ። እቶ ናብ ኢትዮጵያ ካ ተሓወስ፣ ነፃ ግበረለይ፣ ቦታ ይግደፈለይ እኮ እዩ ዝብለካ ዘሎ። ንዙይስ ሃገር ክህበኒ። ኣይ፣ ሃገር ክህብ እዩ ዝብል ሓሳብ ኣነ ዋላ እዩ የብለይ። ማለት ሃገር ክህበና እዩ ወይ ከዓ ከውህበና እዩ ኣይኮነን ነይሩ እቲ ናተይ ማለት እዩ። እዞም ክልቲኦም ህዝብታት ሕውነት ኣለዎም። እቲ ሕውነቶም ድማ ብዓፅሚ ብስጋ ዝተነደቐ፣ ብባህሊ፣ ብሃይማኖት፣ ብእምነት ዝተተሓሓዘ፣ ዝተኣሳሰረ፣ ከምዚ ሓረግ ዝኾነ ዓይነት ሕውነት ኣለዎም እዞም ህዝብታት። ስለዚ እዞም ህዝብታት እዚኣቶም እንድሕር ደኣ ሓቢሮም ክነብሩ ኮይኖም ሓባራዊ ቦታ የድልዮም እዩ። ማለት ቦታኦም ከዓ መሬቶም ከከም ድሌቶም በባዕሎም ተቆፃፂሮም ክነግዱ ክሰርሑ ይኽእሉ እዮም፣ ክዓብዩ ይኽእሉ እዮም። ምኽንያቱ ንምዕባይ ኣብ ቀረባ ዝኾኑ ሰባት ህዝብታት እዮም ነይሮም። ብናይ መሪሕነት ፀገም ኣብ ማእኸልና ብዝተፈጠረ ሽግር ተዘይኮይኑ ብዝብል እዩ። ካልኣይ እዚ እዩ ማለት እዩ። እቲ መበል ሳልሳይ ዘሎ ጉዳይ ግን ከይዶም ከይዶም ሕጂ እውን እንድሕር ደኣ ነቲ ናትና እዚ ማለት እዩ ክትፃመዱስ የብልኩም ንስኻትኩም ማለት ሕውነት ክምስረት የብሉን ዘለኣለሙ። ተጋሩስ ክልተ ህዝብታት ኮይኖም እዮም ክቕፅሉ ኣለዎም ኢሉ ዝኣምን እንድሕር ዝኾነ ሓይሊ ኣልዩ ግን ምንም ኢኻ ክትገብሮ ዘይትኽእል ማለት እዩ። ንዕኡ ምእንታን ክጥዕሞ ኢልካ ውግእ ከይከፍተልና ገለ ኢልካ ትፈርሖ ጉዳይ የለን። ነዚ ከም ድልየቱ ክዛረብ ይኽእል እዩ ንሱ፣ ንስኻ ግን ስራሕኻ ኢኻ ትገብር እየ ዝብል ኣነ ብወገነይ። እታ ኣነ ዝብሎ ዘለኹ እንድሕር ደኣ ተረዳዲእና ኮይና ክሳብ ክንዲ ዝኣክል ነቲ ሕውነት ግን ነቲ ትኽክለኛ ዝኾነ ሕውነት ብጥልመት ጥራሕ ማለት እዩ ማስተርስ ዝሰርሑ ወይ ከዓ ገለ ዘለዎም ዓይነት ሰባት ከም በዓል ፕሬዚዳንት ኢሳያስ ኣፈወርቂ ብዙሕ ግዜ ከምዚ ናይ ሰላም ዝመስሉ ውዕላት ግን ከዓ ሓሶታት ርኢና ስለ ዝኾንና ማለት እዩ። ዋላ ቀይሕ ምንፃፍ ጌርና ተቐቢልናዮ ኮርየ ንዝብል ዓይነት ሰብ ምንም ኢኻ ክትገብሮ ዘይትኽእል እሞ ክእመን እንድሕር ደኣ ኮይኑስ መእመናይ ነገር ክግበር ክኽእል ኣለዎ። እዚ ናተይ መግለፂ ሓሳብ እዩ ማለት እዩ። ስለ ህዝቢ ኤርትራ ይኹን ህዝቢ ትግራይ ኣይግድሶን እዩ ይብለና ኣሎ። እስከ ንስማዕ። ናይ ትግራይ መንግስትን ናይ ኤርትራ መንግስትን ሰላም ተፈጢሮም ድዩ ህዝቢ ትግራይን ህዝቢ ኤርትራን ዝርባሕስ ኩናት እንተኾይኖም? ኣነ ክምልሰልካ፣ ምክንያቱ ንሱ እቲ ሕቶታትካ እውን ክርድኦ ይክእልኒ፣ እቲ ትግርኛ እውን ትክክል ዝርድኦ ኣይመስለንን። ንሱ ረብሓ ናቱ ኣብ ኩናት እዩ። ምክንያቱ ህዝቢ ኤርትራን ህዝቢ ትግራይን ኣብ ምትፍናን እንተነይሩ ጥራይ እታ ሚድያ ናቱ ትሰርሕ። ሬድዮ ሩዋንዳ ከዓ እዮም ዝብልዋ። ሕጂ ንሳቶም ያይ ነዚስ ከም ፈላጥ ጉድ ኮይና ረኺብና። ነዚስ ያይ ብዛዕባ ፖለቲካ ዲስካስ ክገብር ከም ዝኽእል ገይሮም እዮም ኣምፂኦሞ ዘለዉ። እታ ሽሙ ዘይምፍላጥ እዩ። ምስ ጓሓፍ ዲስካስ ጌርካ ጓሓፍ ኢኻ ትስየቕ እምበር ተምፅኦ ለውጢ የብልካ እምበር። ህዝቢ ኤርትራን ህዝቢ ትግራይን ሰላም ተረኺቡ፣ ህዝቢ ኤርትራን ህዝቢ ትግራይን እየ ዝብል ዘለኹ፣ ሰላም ክገብር ከሎ ዘጉርዖ ሰብ ብናቶም ኲናት ዝረብሕ ዝነበረ ጥራይ እዩ። Simple, it's very simple. Simple is very simple. ንስኻ ሕጂ ካብ ህግደፍ ዝመጸካ ዝነበረ ጥቕምን ጥቕማ ጥቕምን ምእንታን ጠጠው ከይብለካ እምበር፣ ካብቶም ናይዞም ክልቲኦም ህዝብታት ሰላም ፈጺሞም ፈጺሞም ማለት እዩ በቃ ዘየመጉሱ፣ ንህዝቢ ትግራይ ዝኾነ ሽግር በጺሕዎም እኮ ኢሎም ካብ ዘይዛረቡ፣ እሞ ኸዓ ዓሎቕ ካብ ዝዛረቡ፣ እዚ ህዝቢ ካብ ዝብሉ ማለት እዩ። እስኻ ሓደ ኣብኦም ኢኻ ትጽንበር ማለት እዩ። ጆርጆ ድራር ለኽባጥ ኮይንካ ደኣ ንባዕልኻ እምበር ማለት እዩ። ፍጹም ልኽብጥና እውን ስለ ዘለካ ደኣ ግልብጥ ኢልካ ብሓንሳብ እምበር። ንሱ እውን ከኣ መንግስትናን ካብ በሎ፣ መንግስትና እንድሕር ደኣ ኢልዎ ኢልዎ እዩ ካብ በሎ ንሱ ኢልካ ዘምጻኻዮ ጣጣን ሽግርን እንድዩ። ንሕና ሕጂ ንዓኻ ኣይንርእን። ተርኦል እቲ ዕርቅታት ወዲ ዕርቅታት ዝበሃል ዘሎ ኣነ ንኣወል ስዒድ ኣይፈልጦ፣ ብዓይኒ ዕርቂ ተኾይንካ እብለካ ኣለኹ። ንጆርጆ ድራር ኣይፈልጦ፣ ሶሎ ሚድያ ኣይንፈልጦ፣ ማዕበል ኣይንፈልጦ፣ ገለ ኣይንፈልጦ። እቶም ንፈልጦም ንሕና ብወገን ኤርትራ ዝመፁ ንኤርትራውነቶም ወኪሎም ነተኡ ዘሎ ህዝቢ ንኹሉ ኣይወከሉን። ግን ከኣ ንሕና ነቲ ኣተሓሳስባ ኣይንቕበሎን ኢና። ታባኹም ዝወርድ ዘሎ ሽግርን ብመንግስትና ኣቢሉ ዝበጽሕ ዘሎ ጸገምን ዓገብ ንብል ኢና፣ ንኹንን ኢና። ኣብዚ ኢድና ኣንሳሒብና ኢና ካብ ዝበሉና ብርጌድ ንሓመዱ እዮም። ስለዚ ንስኻ ንንበዓል ተፈታዊ ቶክ ሾው ግዜ ዝሃቦ ሓምሓምስ እምኒ ይሰብር ኮይኑ ንስኻ ግዜ ሂቡካ ቅኑዕ ኮይንካ ተፈታዊ ቶክ ሾው ኣብ ልዕሊ ህዝቢ ትግራይ ምንም ሓልዮት ዘየብሉ ጌርካ ተቕርቦ ኣለኻ። ኣብ ልዕሊ ህዝቢ ኤርትራ ኣብ ልዕሊ ኣብዚ ሰላም ካብ ሰላም ኣይርባሕን ትብል ኣለኻ ማለት እዩ ንስኻ። ራየት ምጭብርባርን ሓሶትካን ዝበልኳ እውን ኣነ ካብኡ ከም ዝብገስ እየ ተረዲእኒ ማለት እዩ። መጭበርባሪ ስለ ዝኾንካ እዩ ኢለ እየ ዝግምት ማለት እዩ። ኣነ እውን ብወገነይ ዝገልጸልካ እዚ እዩ። እዚኣ እየ እዚ ከዓ ዝብለካ ኣነ። ስለምንታይ ምስ ኣብ ኣሕመድ ትራኸብ ነርካ? ኣብ ኣሕመድ ሓደ ኣካል ናይቲ ጀኖሳይድ ዶ ኣይኮነን ኢላ ሓቲታት። يا جماعة الخير ተጋሩ በጃኹም ነዚኣ መድህን ሃቡና፣ ነዚ ደንቆሮ እዚ ውሰድዎ ኸዓ እንድሕር ትደልይዎ። ምስኡ ከዓኒ ውፉይ ንህበኩም ደሓን። ጆሴፍ ገብረ ህይወት እውን እንድሕር ደሊኹም ምስኡ ንሕውሰልኩም። ሰለስተ በዚኣ መድህን ጥራይ ሃቡና በስ። እዚኣ መድህን ሃቡና፣ ንሕና ታሴራ ንህባ፣ ኣብቲ ገምገም ባሕሪ ናብኡ ታሽማ ኣብኡ ገዛ ንሰርሓላ ወይ ጋሽ በርካ ኣብኡ ሪእኻ ካብዚ ኩሉ እኽሊ ናይ ጋሽ በርካ ናይ ኣቑርዳት በናና ዓሳ ናይ ባሕሪ እናበልዓት ተማም ህይወት ተሕልፍ። እዚኦም ሰለስተ መቕሽሽ ንህበኩም በቃ። ንዓ እዚኣ ሃቡና። ተደንቁርዋ ኣብኡ ወሲድኩም እንደገና ከም ብሓድሽ ኣብኡ ወሲድካ ከዓ መሊስካ ካሊእ ነገር ክትተኽለላ ክትኣስራ ድዩ ክንበካ ኣይንህበካን ኔቨር ኣይንህብን። ከምኣ እያ ማለት እዩ። ዘይናትና ኣይንደልን ናትና ከዓ ኣይንህብን ማለት እዩ። ጓል ላሕምና እያ፣ ንዓና እያ ትግባእ። ተዳልያ ክትካታዕ ትኽእል እያ፣ ተዳልያ ክትፀርፈና ትኽእል እያ፣ ተዳልያ ክትንእደና ትኽእል እያ። ቦት ናትና ናይ ጋዜጠኝነት ሞያ ፕሪንሲፕል ከ እያ ተማሂራ ወፂኣ ዓብያ ትሪኣ ዘለኻ ማለት እዩ። ከምዚ ዝኣመሰለት ጓል ኣንስተይቲ ክትፈጥር ተኮይንካ እንታይ የድልየካ? ትሕተ ቅርፂ፣ መሰረተ ልምዓት የድልየካ። ነዚ ከዓ እንታይ የድሊ? ሰላም። ነዚ ከዓ እንታይ የድሊ? ንሰላም ሓንፂፁ ዝሰርሕ መንግስቲ ማለት እዩ። ኩለንትናዊ ናይ ዲፕሎማሲ መንግስቲ እዩ ዘድሊ። ሕጂ ንስኻ ረዮ እዚ ፅቡቕ ነገር ትምነዮ ኣለኻ ማለት እዩ። መን ኢኻ ስምካ ማለት እዩ። ይፈልጠካ እየ፣ ብዙሕ ግዜ እየ ዝከታተለካ፣ ደስ ኢኻ ትብል፣ ዘረባ ትኽእል ኢኻ። ጎበዝ እዩ እዚ ቆልዓ ማለት እዩ። ዘረባ ብትኽ ብትኽ ቁምጥ ቁምጥ ካብ ዘብል ሰባት እዩ። ግን ንውፉይ ውሰድዎ ንገለ ውሰድዎ ኖ ኖ ኣምሂርካ ስደዶ። እንድሕር ከምኡ ኣይተምሃረን ትብል ኮይንካ ከመይ ጌርካ ምሁር ትወስድ? ስለ ዝሓተተት ከምኣ ገይራ እያ ትሓተካ፣ ትኽክል እያ ማለት እዩ። ንስኻ ከዓ ካብቶም ናይ ደሓር ኮራኹር ኢኻ፣ ንፈልጠካ ኢና። ንስኻ እውን ንብርጌድ ንሓመዱ ሕሽክ ክትብሎም ኢኻ ትውዕል ነርካ ሕጂ ከዓ ማለት እዩ። እወ እታ ሰላምሲ እታ ንሶም ዝበልዋስ ኮይና ኢሉ እኮ እዩ ዝናደድ ገለገሊኡ ሰብ ማለት እዩ። ኣታ ናይ መዓት እዩ ኮይና። ፎካስ ክንገብር እንድሕር ኮይና ፕሮፔንሲቲ ኣሎ ናይ ዓብዪ ጌጋ ምግባር ገለ ነው። ከምዚ ኦልሞስት ተውህቦ ክትብሎ ትኽእል ኢኻ ነው። In a very ironic way ነው። ተውህቦ ኣለዎም ህወሓት። ከምዚ ምሻለካ ብትግርኛ ስታይ ዝበሃል ዘረባ ኣሎ መስለካ፣ ከምዚ ጉይ ካብ መዓልሲ ክሳድ መሓስ ዝበሃል ነገር ኣሎ ነው። እዚኦም ከዓኒ ኣብታ ክሳድ እዮም ዝጋገዩ። ብዘገርም መንገዲ ኣብታ ክሳድ ከይዶም ሲ ዝዓበየ ጌጋ ኣብኣ ይገብሩ ማለት እዩ። ወይ ተኻስ መፅኦም ድቅሱ ማለት እዩ ኣብ ምስ በፅሑ። ኤኒወይ ሲ ዝገብርዎ ኩሉ ግዜ ሲ ኣብ ብርክ። ስለዚ ከይዶም ከይዶም ሲ ካብ ጉይ መዓል ክሳድ ምሓዝ ዝበሃል እዚኣ እታ ተውህቦኦም ከኣስ ኣብ ክሳድ ምስ በፅሑ እዮም ዝጋገዩ። ትብል እንድያ እታ ሓሳብ ማለት እዩ። ትኽክል እዩ። ብዙሓት ኣብ ክሳዱ በፂሖም ዝተጋገይዎም ጌጋታት ስለ ዝረኣና ሓሶት እያ ክንብል ኣይንኽእልና። ግን መሃርዎም ኣቦና፣ እንድሕር ዓቕሚ ኣለኩም ኮይኑ ንስኹም እውን ተሳቲፍኩም ሲ ኣብቲ ለውጢ እንታይ ዝበሃል ክትብሉና ኣለኩም፣ ክትኣትዉ ኣለኩም እየ ዝብለኩም ኣነ። እስኪ ናብዚ ሓውና ንስገር። ኣደ ትግራይን ኣደ ኤርትራን ኣብዚ እዋን እዚኣ ሰላም የድልየን ኣለዋ። ንኣብነት ሲ ኣወል ናብዛ ዶብ ክኸይድ ከሎ ብቐዳማይ እተን ኣዴታት ኣብ ዞብ ዝነበራ ሲ ንዐን እንዶ ንጠምተን ዕምባባ ሒዘን ሰላም ግበረልና ዝወደይ ክብላ ከለዋ እሱ ዶ ይኣኽለና? ፖለቲከኛታት ምዃን ንግደፎ እሞ እቲ ዝዓበ the biggest problem ኩሉ ኤርትራዊ ፖለቲከኛ ክኸውን ስለ ዝፍትን እዩ እቲ ዝዓበየ ጸገም። ኩላትና ግን ፖለቲከኛታት ክንከውን ኣይክእልን ኢና። ሲቪል ንኹን እሞ ሰብ ንኹን። ርህራህ እንተ ደኣ ኣሊናስ ኣደይን ኣዴኻንሲ ድሕሪ እዚ ኩሉ ዝሓለፈቶ ንዓና ናፊቓትና፣ ንዓና ስኢናትና፣ ደቃ ስኢናሲ ኣብዛ እዋን እዚኣ ምስቲ ንዚ 30 ዓመት ደም ኲናትን ደምን ዝኾና ሕብረተሰብሲ ሎሚ ሰላም። ኣወል ከም ኣክቲቪስት ከም ዩቲዩበር ብዓቕሙ ይፍትን ኣሎ ምስቶም ኣክቲቪስት ናይ ትግራይ። እቶም ናይ ትግራይ ኣክቲቪስት ከዓ ዓቕሞም ይፍትኑ ኣለዉ። ስለዚ ቀሊል ነገር መስል ኸውን፣ ግን እቶም ኣክቲቪስት ናይ ትግራይ ሒዞሞ ዘለዉ ሕብረተሰብ ይኹን ኣወል ሒዝዎም ዘሎ ሕብረተሰብ እንዳፈኾሱ፣ እንዳዘሓሉ፣ እንዳተረድኦም ሰላም ጽቡቕ ምዃኑ፣ እዚ ሕብረተሰብ እዚ ክፈላለ ኣይክእልን እዩ። ሞኒካ ሓፍተይ፣ ንሕና ምስዞም ትግራዎት ዝበሃሉ ሕብረተሰብ ክንፈላለ ኣይንኽእልን ኢና። ኣብ ዶብና እዮም ዘለዉ፣ ጎረባብትና እዮም። ምስ ጎረቤትካ ክትበኣስ ትኽእል ኢኻ። ንዘለኣለም እንዳተቓተልካ እንዳተጻላእካን ግን ክትነብር ኣይትኽእልን ኢኻ። እዚ ፋክት እዩ ባዕለ። ጽቡቕ እዩ፣ ፋክት እዩ። እቲ ፋክት ከዓ ዲናይ ትገብርዎ ዝነበርኩም ሰባት ኣሕዋትና እዮም ዝብል እውን ዲናይ ስለ ዝገበርኩም፣ ማለት ጎረባብትና እዮም ብዝብል ጥራሕ ትሓልፎ፣ ኣሕዋትና እዮም ዝብል ቃል ወስኸሉ። ፋክት እንድሕር ደኣ ትኣምን ኮይንካ፣ ናይ ብሓቂ ፋክት ዲናይ ኣይገብርን ትብል ተኮይንካ፣ ጎረቤትን ሓውን ካብ ጎረቤት ጥራሕ ይፍለ እዩ ማለት እዩ። ጎረባብቲ ጥራሕ ኣይኮናን፣ ኣሕዋት ህዝብታት ኢና፣ ሓደ መበቆል ዘለና ህዝብታት ኢና ማለት እዩ። ፋክት ከውግዕ እየ ስለ ዝበልካ እየ ዝነግረካ ዘለኹ። ፋክት ተኮይና ፋክት እያ። ፋክት ቼክ። እሺ። ህዝቢ ኤርትራ ከ መዓስ እዩ ናቱ ምርጫ ክስማዕ? መዓስ እዩ ተቐቢልዎ ድዩ ነዚ? ድምፂ ሂቡሉ ድዩ ነዚ? መዓስ እዩ ናቱ ክስታይ ከ ክስማዕ ኢልካ ሓሲብካ ሓቲትካ ትፈልጥ ዶ? ወላስ በቲ መንግስቲ ዝበለካ ግበር ኣይትግበር እናተባሃልና ኢና ከምኡ ዓቢና ከምኡ ክንዓርግ ኢና? ኣነ እኮ መንግስቲ ጸሊአ እኮ እየ ስደት ወፂ። ኩላትና እኮ ብዘይ ሓሶት፣ ሓሶት ኣይኮነን እዚ። መንግስቲ ጸሊእና እምበር ሃገሩ ዝጸልእ፣ ህዝቡ ዝጸልእ፣ መሬቱ ዝጸልእ ከም ኤርትራ ጌርና ዘፍቀራ የብሉን። ኣብ ልቡ ማይ ዝኾነ መንእሰይ ከም ኤርትራ ክትኮነሉ ትኽእል፣ ከም ኤርትራ ክትኮነሉ ትኽእል ሃገር የላን ኣብዚ ዓለም ማለት እዩ። ዋላ ኣብ ኣውሮጳ ንሃሉ፣ ኣሜሪካ ንሃሉ ገለ ክንዲ ኤርትራ ይመጽእን እዩ። ዝኾነ ሰብ ኣብዚ ኣብ ስትረስ፣ ኣብ ጭንቀት፣ ኣብ ገለ እዩ ዘሎ፣ ዋላ ካልእ ናብራ ይንበር ደኣ እምበር። ስለዚ ሃገሩ ዝጸልእ ሰብ የለን። ኩላትና ኣብዚ መጺና ዘለና መንግስቲ ጸሊእና ኢና ወጺና ሃገር። ኣነ ንባዕለይ ወታደረ ነይረ፣ ወታደረ ዝነበርካ ንስኻ። ንሕና ኸ ንስማዕ ዲና? ናትና ኸ ናይቲ ህዝብና ሕቶታት ከ ተመሊሶም ዶ ዝብል ንሕተት እምበር ዓድና ስለ ዝጸላእና ኣይኮንናን እኮ ንሕና ወጺና ዘለና። ንምንታይ ኢኻ ካብ ዓድና ንላዕሊ ኣብሊጽና ንርኢ ዓዲ ስለ ዘላትና ኣይኮንናን ኣብዚ ንነብር ዘለና። ተሰዲድና ምዃንና እውን ናይቲ ህዝብና ሕቶ ክስማዕ እውን ክኽእል ኣለዎ። እዚ ናይ ዝሓውና ርእይቶ እዩ ማለት እዩ። ጽቡቕ ሓሳብን ርእይቶን እዩ ኸኣ ማለት እዩ። ኣነ ብወገነይ ይቕበሎ እየ። ትኽክል እዩ። እሺ። ተንከስ ከይትብል ኢልካ ክትህርሞ። ኢትዮጵያ ባዕላ ትፍረስ። ኢትዮጵያ ንዓኻ ከፍርሰካ ኢላ እንዳሰሪሓ። ኣንቱም ግለት፣ ደቂ ግለት። በዓል ጻድቃን፣ በዓል ጌታቸው ሲ ብፈጣሪ ዝተኣለዩ ይመስሎም ኣሎ ካብ ትግራይ። ብጸሎት ተኣለዩ ይመስሎም ኣሎ ደቂ ዛለት ዘይቲ። ኣብ ከምዚ ዝኣመሰለ ዓሌታዊ ጽልእን ተንኮላትን ተጸሚድኩም ከለኹም ኤርትራውያን ሰሪሕና ኢና ንዕወተሉ ዘለና። ሰሪሕና ኢና ንዕወተሉ ዘለና። ሰሪሕና ኢና ሃገራዊ ድሕነትና ነረጋግጽ ዘለና። ሰሪሕና ኢና መሻርክትና ነዕቢ ዘለና። ባዕሎም ባዕልኻ ዝከኣል ተኮይኑ ደኣ ኣፍና ኣኪብና ሱቕ ምበልና፣ ምዝራብ የለ፣ ህዝብኻ ምንቃሕ የለ፣ ንህዝቢ ትግራይ ኣይነልዕለካን ኢና ኢልካ ሲ ፈደራል ሰራዊት ኣብ ዛላምበሳ ምርኣኻዮ ነርካ። ፈደራል ሰራዊት ኣብ ምርኣኻዮ፣ ጻድቃን ኣዛዚ ሰራዊት ኮይኑ ምርኣኻዮ፣ ህዝብታት ኢትዮጵያ ክፈርሱ ዘይኮኑ እስቃጥላን ስርናይን ናይ ካናዳ ሂብካ ከም ቀደሞም ሆብ ኢልካ መሬትን ህዝቢ ትግራይ ተጠቒምካ ናብ ዝዓበየ መስዋእቲ ክወስዱና ኣብ ድርኩኺት ምርኣኻዮም ነርካ። እንታይ ኮይኑ ዘየለ መንግስትን ህዝብን ኤርትራ ስለ ዝሰርሐ ስቕ ኢልና ንርኣዮም፣ ስቕ ኢልና ርኢናዮም ኣይኮንና ንስዕሮም ዘለና እንታ በጊዕ። ኣብርሃ ገብረ ንባዕሉ በጊዕ ኢሉ ይጻረፍ ኣሎ ማለት እዩ። ኣብርሃ ገብረ ዘረባ ይኽእል እዩ ማለት ኣዘራርባ ይኽእል እዩ ተይኮነስ ዘረባ እውን ይኽእል እዩ፣ ጎበዝ እዩ። ሓሳባት ኣለዎ እንዲዮም። እቶም ሓሳባቱ ጥዑያት እኮ ዝመስሉ ሓሳባት ይወፅኡ እዮም ካብ ሰብኣይ። እቲ ዋና ሽግር ግን እንታይ ኮይኑ መሲልኩም? ኣብኡ ኢኹም እንዳፍረስኩሞ በባዕልኹም ሰብ ኣብ ወዲያ ውዲ ኢኹም ተብልዋ ተፍርስዋ ማለት እዩ። እታ ሽግር ንሳ እያ። ሰላም እንደሊ ኢና፣ ለውጢ እንደሊ ኢና ኣብ ዓድና። እሂ ነቶም ሰላም ተቃለሱ ሰባት ግን ንሕና ብርጌድ ንሓመዱ ገለ ዝበሃሉ ኣይንቕበሎምን። ምስ መን ዲኻ እሞ ሰላም ትገብር ደሊኻ? ሓዱሽ መጻምዲ እየ ዝድሊ። እሺ በቃ ተጻመድ በል እሞ ንሰላም ምዃኑ ርኢና ክነሪአኩም ኢና። ሚድያታት ግን ዓፍንወን ንቐደም። ሓዝዎም እቶም ሚድያታት ገለገለ ከምዚታት ናብ ዝብሉ ዘረባታት ኢኹም ተእትውና ማለት እዩ። እዚኦም ከዓ እቶም ሽግራት እዮም ኢለ እየ ዝኣምን ኣነ ብወገነይ። እስኪ መልእኽቲ ናብ ህዝቢ ትግራይን መንእሰይ ትግራይን። ህዝቢ ትግራይ ብዛዕባ ቀይሕ ባሕሪ ብዛዕባ ኤርትራ ከይሓስብ እዩ። እቲ ኣነ ክዛረባ ዘለኹ ግን መንእሰይ ትግራይ፣ ብፍላይ መንእሰይ ትግራይ፣ ናትካ ዕድል ናትካ መጻኢ ሽግር ትግራይ ኣብ ኤርትራ ኣብ ቀይሕ ባሕሪ ኣብ ኣስመራ ጥራይ ዝፍትኻ ካብ ዝሓለፈ 130 ዓመት ጸናሕካዮ ዕንክሊል ክትወፅእ ሽግር ክትወፅእ ኮንካ ናብ ባሕርኻ ተመለስ። ወደባት ኢኻ። ኣስተውዕል፣ ኣይጋገን ክልተ ግዜ። ኣቦይ ከይደርበዮ ጸሊም ኮቦቱ፣ ህዝበይ ከይተመለሰ ናብ መረበቱ፣ ናይ ኣደይ ንብዓት ገና ከይደረቐ፣ ንብረተይ ከይተመለሰ እቲ ዝተሰረቐ፣ ዝሞቱ ኣሕዋተይ ፍትሒ ከይረኸቡ፣ ከመይ ደኣ ሚድያ በይንኹም ትላዘቡ? ኣነ ይጋገን ክልተ ግዜ። ሬሳ ወገነይ ከም ንቡር ከይተቐበረ፣ ማህፀን ኣሕዋተይ ገና ከይተረረ፣ ኣደልዲለ ከይረገጽኩ መገዛ መሬተይ፣ ተስፋይ መንጢልኩም ክቡር መንነተይ፣ ከመይ ትውስኑ ኣቲኹም ኣብ ህይወተይ? ኣነ ይጋገን ክልተ ግዜ። ሓወይ ሓፍተይ ትብሉ ደስ ሰብ ዝበለኩም፣ ባሕርኹም ክትሕልዉ ንዓይ ሰዊእኹም። እሞ ኣነስ ኣይጋገን ክልተ ግዜ፣ ባሕረይማ ሓሸንገ እዩ ተከዘ። ኣይጋገን ክልተ ግዜ። ንባዕሎም ከይጸገቡ ኣይነጥምየኩምን ይብሉና። ኣቤት ድፍረቶም፣ ከመይ ድዮም ዝሓስቡና? ግደፉ ባ ግደፉ ቃንዛና ክእሉና። ሓቂ ተሃሊኩም ውጹ ውጹ ካብ መረበትና። መሬትና ኣወሪድኩምስ ሃገርነት ከዓኽቱና። እሞ ኣነ ይጋገን ክልተ ግዜ። ኣብዛ ሰዓት እዚኣ ድሌቱ ክብል ይኽእል እዩ። ተረዲኪ? ዝኾነ ሰብ ማለት እዩ፣ ይዕበ ይንኣስ ድሌቱ ክብል እዩ። ዋግኡ ግን ኩሉ ሰብ ክረክብ እዩ። ቀዳማይ ነገር ኣብ ዓዲ ሕጊ ኢና ዘለና። ንሕና ነገር ተንደሊ ነርና ንዑ ምንጥልጣል ኣይጨነቐናን። ተረዲኪ? መዓት ዘረባ እዩ ተዛሪቡ። መዓት ዘረባ እዩ ተዛሪቡ። ተደሊና ሲ ክንገብሮ ንኽእል ኢና ነቲ ነገር ማለት እየ። ግን ስቕ መልሲ እዩ ናይ ኩሉ። ኣምላኽ ከዓ ንኩሉ ሰብ ገጉብኡ ክቦ ምዃኑ ርግፀኛ እየ። እዛ ስዋይ ኣነ ኣትየ ገለ ዘይምልስ። ኩሉ ሰብ ዝዘርኦ እዩ ዝዓፅድ። ማዕበል ባይ ዘ ወይ ካብ ናይ ላምባዱሳ እዩ። ካብ ላምባዱሳ ካብዞም ተዘቂቆም ካብ ማይ ድወፁ ከምኦም እዩ። ብዓቕሙ ከክንዲ ሃገሩ ተጸልዩ፣ ከክንዲ ሃገሩ ተቓሊሱ፣ ከክንዲ ሃገሩ ተጨፋጪፉ። ሕጂ ስእለ መፅኦም ኣብዚ በቃ ወላ ክልተ ኣሕዋትካ ተተባእሱ እንድሕር ኣወልን ማዕበልን ተኮራርዮም ኣለዉ፣ ኣክንዲ ኣብ ማእኸል ኮይና ንዓርቕ፣ ኣክንዲ ግደፉ ንበሃሃል። በቃ እዚኦም ኣወዳት እኮ ረቢሽኩምና ኣብ ሶሻል ሚድያ ብሓቂ። እዚኦም ብሕልዞም ናይ ፖለቲካ በፅቢፅኩምና። ናይ መን ተዓቢ ናይ ክስቶ ክትብሉ ነዚ ህዝቢ ድቃስ ከሊእኩሞ በቃ። ናይ መን ተዓቢ? ኩሉ ግዜ ዋላ ናብ ፖለቲካ መፅያ ማለት እዩ፣ እቲ ሓሳባታ እዩ ናይ መን ተዓቢ። ኣብቲ ዳህላ ግደፍ ግደፍ ማለት እዩ። ማዕበልስ ካብዞም ናይ ላምፓዱዛ ዝወፁ ሰባት እዩ። እሞ ከምኡ ኮይኑ ከዓ እዩ ነቲ መንግስቲ ሕጂ እውን ተመሊሱ ዝድግፍ ነይሩ። እሞ ማስቃ እንዲ ደኣ ኮይኑ እውን እንታይ ኣነ ደኣ እሞ ካብዚ ሽግር እዚ ዝወፀ ሰብ ነዞም ህዝብታትና ማለት እዩ ነዚ ትግራይ ክፃረፍ እዩ ዝውዕል። እሞ እዚ ደኣ ሓደ ተተፃረፈ ንባዕሉ ዓርሱስ ረሲዑ እንዲ ዘሎ ኣይሒዘሉ እንድሕሪ ደጊም ብእውነት ዝሒዘሉ በቃ ማዕበል ኣነ ኣይሒዘሉ ገዲፍ እየ በቃ። ማለት ኣነ እኮ ዝብል ዝነበርኩ እንታይ ኮን እዩ ኮይኑ እንታይ ክሳብ ክንዲ ወዲልነ ካብ ሞት ወፂኻ ኢኻ መሊስካ ነቲ በቃ ክትጠፍእ ዝገበረካ ኣብኡ ስርዓት መሊስካ ትድግፍ። ማዕበል ሓውና እዩ። ነዛ ሃገር እዚኣ ክንደይ ዋጋ ከፊሉ እዩ ብዓቕሙ። ወላ እንተትጋገ ነይሩ ሸለል ክበሃል እዩ ዝግብኦ እምበር ኣምፂኻ ከምዚ ዝገብር ነይሩ፣ ከምዚ ዝብል፣ ከምዚ ዝብል። ሸለል ኢልና ኣለና። በቃ ሸለል ኢለ እኮ ኣነ ነጊረካ እኮ ድሕረ ደጊም ማለት እዩ። ማለት ንባዕሉ እንድሕር ደኣ ካብ ከምዚ ዓይነት ሽግር ወፂኡ ንባዕሉ ሲ ካብዚ ኩለይ ስቃይ ወፂኡ እሞ ምንም በቃ ኣይኮንኩን እየ ኢሉ ዝኣምን ሰብ እንድሕር ደኣ ተረኺቡ ኮይኑ ንማዕበል ምንም ዋላ ተትዛረብ ንስኻ እውን ለውጢ ስለ ዘይተምፃሉ እንታይ ኢልካዮ ምስኡ ትዘራረብ ሽግር ምምፃእ እዩ ማለት እዩ። ስለዚ ናይ ሎማዓንቲ ቪድዮ ነዚ እዩ ዝመስል። ክሳብ መወዳእታ መደብ ኢኹም ተኸታቲልኩሞ ነዚ ቻነል። ኣብ መወዳእታ ድማ ሃናፂ ዘበለ ርእይቶኹም ከም እትገድፉ ወይ ከዓ ከም እትፅሕፉ ብጣዕሚ እየ ዝኣምን። ሃሃ E3H ማለት እዩ። ኣነ ኣብ ቀራና መንገዲ ጠጠው ኢለ ኣለኹ። ጥራሕ ነዞም ሓራ መሬት ዘለዉ እየ ዝድግፍ። ንሶም እውን ምስ ማንም እንድሕር ዘይተፀመዱ ማለት እዩ። ብዝኾነ ኣገላልፃኻ ደስ ዝብል እንድዩ ሽደን ሓወይ ቀፅለሉ ኢልና ኣሎ ማለት እዩ። ላይክ ላይክ ኣገይርሉ ኣሎ። እቶም ኣብ ሓራ መሬት ዘለዉ ሓራ መሬት ዝበሃል የለን። ሃሃ ሓወይ ብጣዕሚ እዩ ዝገርመካ ማለት እዩ። ሓራ መሬት ዝበሃልስ የለን። እንታይ እሞ ኢና ክንዛረበካ? ኣብቲ ሕጂ ዘሎ ጉዳይ ሲ ቀደም ሓራ መሬት ዝበሃል እውን እኮ ሓደ ሓራ መሬት ማለት ንስኻ ዘለኻዮ ካብ ዝኾነ ይኹን ኣካል ፅዕንቶ ነፃ ተወፃሉ፣ ሓሳብካ ከዓ ዝስማዓሉ፣ ናትካ ጥራሕ ሓሳብ ዝስማዓሉ፣ ኣክሴፕታንስ ትረኽበሉ ቦታ ማለት እዩ። ኣብኡ ሕጂ ዝቕበሎም ዘይክቕበሎም ሰብ የለን ኣብቲ ዘለዎ ማለት እዩ። በረኻታት ዓፋር እዩ፣ ኣብ ናይ ዓፈር በረኻታት ከዓ ማለት እዩ። ሰብ ምስኣቶም ሓጋዚኦም ነቲ ዝቃለሱሉ ዘለዉ መሬት ንባዕሉ ነቲ ቃልሶም ዝድግፍ ሓሳቦም ዝጸልውሉ ቦታ ኣብኡ ኣይኮኑን ዘለዉ። ንሱ ኣይኮነን እቲ ሓራ መሬት ዝበሃል። ሓራ መሬት ስቕ ኢልካ ሹም እዩ። ሹም ማለት ናጻ መሬት እንድሕር ኮይኑ ትርጉሙ ከምኡ ማለት እዩ። ሴፍ ሃውስ ማለት ናጻ ዝኾነ፣ ናጻ ክብለካ ከለኹ ዝኾነ ይኹን ኣካል ዘይብሉ ደጋፊኻ ይኹን ተቃዋሚኻ እንተኾይኑ ሓራ መሬት ኢልና ክንጽውዖ ኢና ማለት እዩ። ሓራ መሬት ኣይኮነን። ካልኣይ እዞም ኣብ ሓራ መሬት ዝቃለሱ ዘለዉ ኣሕዋት ኣብቲ ሕጂ ሰዓት ሓደ ልቢ ዘይበልዎ ወይ ከዓ ብጣዕሚ ኣዝዩ ከቢድ ነገር ማለት ኣለና እኮ እዩ። ተቃውሞስ ኣለና። ኣብቲ ሕጂ ዘሎ ናይ ውድብ ኣካይዳ ይኹን ኣብ ናይ ህወሓት ኣካይዳ ይኹን ኣብ ናይ ግዝያዊ መንግስቲ ኣካይዳ ይኹን መዓት ሽግራት ተፈጢሮም ኣለዉ ማለት እዩ። ግን ሕጂ ኣብ ሰዓት እዚ ህዝቢ ትግራይ ናይ ኩናት ዓቕሚን ጉልበት ኣለዎ ዶ፣ ይፃወር ዶ፣ እኽእል ዶ እንተኢልካ ኣይኽእልን ማለት እዩ። ንየማነ ይኽእል፣ ንፀጋመ ይኽእል። ዋላ እቶም ጎቲቶም ዘእትውዎ ዘለዉ ሰባት እውን እወ ኢሎም እንዲዮም ክሓስብዋ ዝኽእሉ። ሓሶት እያ ግን ምጭብርባር እያ። እዚ ፍርቂ ህዝቢ ብሱዳን ገጽ ተሰዲዱ ዘይተመለሰ እዩ። ገለገሊኡ ተተመለሰ ኣብ ጥሜት ዝነብር እዩ። እቲ ኣብ ውሽጢ ዓዲ ዘሎ ስደተኛ ከምኡ ጥሜት ዘለዎ እዩ። ብሙሉእ ጠቕላላ እቲ ህዝቢ ከዓ እንድሕር ዳ ርኢኻዮ ኣብ ናይ ሓገዝን ስርናይ እንዳተጸበ ካብ ዝግበርን ምግቢ እንዳተመገበ ዝነብር ዓርሱ ክኽእል ዘይከኣለ እንተሎ ኣብ ልዕሊ እዚ ከዓ ስእነት ሕክምና፣ ስእነት ትምህርቲ፣ ቤት ትምህርታት እኮ መዕቆቢ ስደተኛታት እኮ እየን ዘለዋ። ንምንታይ ኢና ኩሉ ግዜ ንሰሓሓት ማለት እዩ? ተን ቤት ትምህርታትና ተን ሃይ ስኩል ቆልዓ ተማሂሩለን ኣይፈልጥን ኣሎ 3 ዓመት ማለት እዩ። ኺድ እንዶ ሕጂ ሽረ ሃይ ስኩል ንጠይቕ እንዶ። ክልቲኡ ሃይ ስኩላት እቲ ሓደ ቤት ትምህርቲ ማለት እዩ ፍረ ስዋኣት ዝበሃል ኣሎ፣ እቲ ሓደ ከዓ እቲ ነባር ዓብዪ ሃይ ስኩል ኣሎ ማለት እዩ ኣብቲ እግሪ እንዳስላሴ ቤተክርስትያን ዘሎ። ንሱ ጥራሕ ንእሽትለይ ናይ ትምህርቲ ንእሽትለይ ማለት እዩ ናይ ትምህርቲ ጭምጭምታ ዝኾነ ክፍልታቱ የምህር ኣሎ እምበር እቲ ዝተረፈ እኮ መዕቆቢ ስደተኛታት እዩ ኮይኑ ዘሎ ማለት እዩ። ስለዚ ሃይ ስኩል ዝመሃሩ ተምሃሮ ኣብ ናይ ፕሪፓራቶሪ ተፀጋጊዖም ተሸጋሽጎም ብሽፍቲ ኮይኑ ገለገለ ከምኡ ዓይነት ኣካይዳታት እንዳተኸደ እናሃለወ ኣይ ነቲ ህዝቢ ፀገም የብሉን ክቕበለኒ እዩ ኩናት ወዲ ኩናት ብዝበሃሉ ቃላት ማለት እዩ ሓደሽቲ ተርምታት ፈጢረ ተዓወት፣ ድርዕና መኸተ ግዛዕ ገለ ዝብሉ ቃላት ፈጢረ ሕጂ ከዋጉእ እየ ገለ ትብል ፅምዶ እውን ናብኡ እዩ ዝኸይድ ዝኣምነሉ ኣካይዳታት ስለ ዘለዎ ማለት እዩ። ማለት ፅምዶ ሲ ብመሰረቱ ሓቀኛ እንድሕር ኮይኑ ሓቀኛ ዝኾነ ኣተሓሳስባ ሒዙ ናይ ትሕትናን ናይ ሰላም እንድሕር ኮይኑ ትሑት ኮይኑ ሉዝ ዝገብሮ ሉዝ ገይሩ ዘቕርቦም ኣካላት ስለ ዘየቕረበ ማለት እዩ። መዓት ስቴክሆልደራት እንዳሃለዉ ንሳቶም ኣይሰምዓኩምን እየ ኣይፈልጠልኩምን እየ በላዕቲ ውዳእ ገለ ኢልካ ኣብቲ እንዳተፃረፍካ ኣብ ሚድያ ዝቃለሱኻ ንኩሎም ከም ውሕጅ ኣጋፊዐ የማነ ፀጋም ክድርቦም እየ ዝብል ኣተሓሳስባ ሒዝካ እዚኦም ብምልኦም ዝመፁ ለውጥታት ዜሮ እዮም። ብፍላይ ከዓ ኣብቲ ሕጂ ዘሎ ቁመና ናይቲ ህዝብና እየ ዝብል ዘለኹ። ብወገን ህዝቢ ኤርትራ እውን እንተሪእናዮ ተመሳሳሊ እዩ። ከምቲ ፃዕዱ የርእና ኣለዉ፣ ብዙሓት ካልኦት እውን የርእና ኣለዉ ማለት እዩ። ዓብዪ ካልኣ ዝተወሰነ ስራሓት ተሰሪሑ ዝነብር ንሰን እውን ምናልባት ማለት እዩ ብኸመይ ከም ዝነበረ ኣይትፈልጦን ኢኻ። እቲ ዝተረፈ መንእሰይ ግን ዓዲ ገዲፉ ፈቆዶ ናይ ኣፍሪካ ዓድታት ተይተረፈ ማለት እዩ። ናብ ወፃኢ ሲ ናብራ ዝሓሸ እዩ ተባሂሉ ተሰዲድና ይበሃል። ኣብ ውሽጢ ዓዲ ንባዕሉ፣ ኣብ ውሽጢ ዓዲ ኣብቲ ኮንቲነንት ንባዕሉ እውን ተይተረፈ ምልእ ኢሉ ማለት እዩ። ኣፍሪካ ክንዲ ዝኣክል ስደተኛ ሒዝካ መወዳእትኡ እዚ ህዝብና ቃልሲ ተቃሊሱ ለውጢ ከምፅእ ይኽእል እዩ ኢልካ ትሓስብ መወዳእታኻ ማለት እዩ። ሓራይ ሓራ መሬት ወፂኤ ገለገለ እዚ እንታይ እዩ ዝገብር ሱ ኢልካ ብትንትን ዝበለ ተቃላሳይ ፈጢርካ ነቲ ዓዲ ናይ ምዕናው ስራሕቲ እንተዘይኮይኑ ምን ለውጢ የብሉን ማለት እዩ። ልዋም ቅነ ክኾነልኩም እየ ዝምነ። ሰሰናዩ የስምዐና። ልዋም ግዜ። ቻው። ዳሕና ቀኒውታ። ጉድ ናይት። ዳሕና ሕደርታ ኣሕዋተይ ማለት እዩ።